ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ዕቤት ሚድያ ንህንፀት ሓበራዊ ዛንታ ብዝብል መሪሕ ሓሳብ መድረኽ ዘተ ተሳሊጡ። ፍትሓዊ ዝኾነ ሕቶ በሪ ባሕሪ ኢትዮጵያ እንትምለስ እታ ሃገር ዝህልዋ ዞባዊ ፅዕንቶ ክብ ዘብል ምዃኑ ተገሊጹ። ካብ ወጻኢ፣ ሚኒስትሪ ጉዳያት ወጻኢ ቻይና ዋንግ ዩ ሃገሮም ንልምዓት ሲቪል ኒውክሌር ኢነርጂ ኢራን ዘለዋ ሓገዝ ከም እትቕጽል ኣረዲኦም። ዕለተ ሓሙስ 29 ሚያዝያ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማዕዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ዕቤት ሚድያ ንህንጸት ሓበራዊ ዛንታ ብዝብል መድረኽ ዘተ ተሳሊጡ። ኢትዮጵያ ካብ ዘመዝገበቶም ዓወታት ለውጢ ትካላት ጥንኩራት ትኽክለኛ መግለጺ ስርዓት ዲሞክራሲ ንክኾኑ ዝተገብረ ስራሕ ምዃኑ ሓበሬታ ቤት ጽሕፈት ቀዳማይ ሚኒስትር ኣመላኺቱ። ካብ መንጎ እዚኦም ኣብ ቅድሚት ዝስራዕ መራኸብቲ ሓፋሽ ምዃኖም እውን ተሓቢሩ። መራሕቲ ሃይማኖትን ሓለፍቲ ስራሕ ሚኒስቴር ሰላምን ንኩለመዳያዊ ሉዓላውነት ኢትዮጵያ ተፍሪ ብዝብል መሪሕ ሓሳብ እናተኻየደ ኣብ ዝርከብ ኤክስፖ ኢትዮጵያ ተፍሪ ዑደት ኣሳሊጦም። ቀዳማይ ሚኒስትር ኣብይ ኣሕመድ ካብ 25 ክሳብ 30 ሚያዝያ 2018 ዓመተ ምህረት ዝጸንሕ ራብዓይ ኤክስፖ ጎስጓስ ኢትዮጵያ ተፍሪ መሪቖም ከም ዝኸፈቱ ዝዝከር እዩ። ሚኒስትሪ ኢንዱስትሪ መላኩ ኣለበንን ካልኦት ላዕለዎት ሓለፍቲ እቲ ትካልን ንዑደት ዝመጹ ኣጋይሽ ብምቕባል ኣብቲ ኤክስፖ ዝቐረቡ ውጽኢታት ኣፍረይቲ ኢንዱስትሪታትን ብጎስጓስ ኢትዮጵያ ተፍሪ ዝተመዝገቡ ዓወታትን ብዝምልከት ገሊጸምሎም። ኣብቲ ኤክስፖ ኣብ ዝተፈላለዩ ዓውድታት ዝተዋፈሩ መፍረይቲ ፍርያቶም ከም ዘቕረቡ እውን ተገሊጹ። ጽዕንቶ ፈጠርቲ ማሕበራዊ ሚድያ ኣፍሪካ ኣብ ኢንስቲትዩት ኣርቲፊሻል ኢንተለጀንስ ኢትዮጵያ ዑደት ኣሳሊጦም። ተሳተፍቲ ፈላማይ ጉባኤ ጽዕንቶ ፈጠርቲ ማሕበራዊ ሚድያ ኣፍሪካ ኣብ ኢንስቲትዩት ኣርቲፊሻል ኢንተለጀንስ ኢትዮጵያ ዑደት ኣካይዶም። እቲ ትኽክለኛ ምስሊ ኣፍሪቃ ንዓለም ንምፍላጥን ዲጂታል ዛንታታት ብዋንነት ንምምራሕን ዝዓለመ ጉባኤ ሎሚ ኣብ ዝኽሪ ዓወት ዓድዋ ክጅመር እዩ። ኣብቲ ጉባኤ ንምስታፍ ካብ 30 ሃገራት ኣፍሪቃ ልዕሊ 321 ሚልዮን ተኸታተልቲ ማሕበራዊ ሚድያ ዘለውዎም 61 ጽዕንቶ ፈጠርቲ ናብ ኣዲስ ኣበባ ኣትዮም። በዚ እውን ከም ኣካል እቲ ጉባኤ ኮይኖም ዑደት ዝጀመሩ እንትኸውን ኣብ ኢንስቲትዩት ኣርቲፊሻል ኢንተለጀንስ ኢትዮጵያ ዑደት ኣሳሊጦም። ብተወሳኺ 150 ሚልዮን ተኸታተልቲ ዘለዎም 120 ኢትዮጵያውያን ፈጠርቲ ጽዕንቶ ብሓባር ብምትእኽኻብ ኣብ ማእኸል ዲፕሎማሲ ዓለም ዝኾነት ኣዲስ ኣበባ ሓድሽ ዲጂታል ታሪክ ንምጽሓፍ ከም ዝተዳለዉ ተሓቢሩ። ኣብ ምክትታል ማዕዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ፍትሓዊ ዝኾነ ሕቶ በሪ ባሕሪ ኢትዮጵያ እንትምለስ፣ እታ ሃገር ኣብቲ ዞባ ዝህልዋ ጽዕንቶ ክብ ዘብሎ ምዃኑ ተገሊጹ። ተፈጥሮኣውን ታሪኻውን በዓል ዋናነት በሪ ባሕሪ ኢትዮጵያ ንምርግጋጽ ልዑል ጻዕሪ እናተገብረ እዩ። ኣስማረ ብርሃኑ ንዘዋደዶ ጸብጻብ ናዝሬት በሪሁ። ኣብ ዞባ ቀርኒ ኣፍሪካ ኢሉ እውን ዓለም ለኸ መድረኽ ቁጠባውን ዲፕሎማስያውን ሚዛን ኢትዮጵያ ዝውሰነሎም ብዙሓት ጉዳያት እኳ እንተሃለዉ፣ በዓል ዋናነት በሪ ባሕሪ ግና ጉዳይ ህልውናን ሉዓላውነትን እዮም። ኢትዮጵያ ብኣጋጣሚ ታሪኽን ጂኦፖለቲካዊ ሽርሕን ዝሰኣነቶ በሪ ባሕሪ ዳግማይ ንምርካብ ትገብሮ ጻዕሪ ሕቶ ፍትሓውነት ጥራሕ ዘይኮነ፣ ስትራቴጂክ መስበሪ ማሕለኻታት ሃገራዊ ዕቤት ተገይሩ ክውሰድ ይኽእል እዩ። ኢትዮጵያ ብተፈጥሮኣውን ኮነ ብታሪኽ በዓልቲ ዋና በሪ ባሕሪ ዘይትኾነሉ ዝኾነ ዓይነት ዘእምን ምኽንያት የለን። ሰብ ሞያ ምጣነ ሃፍቲ ከም ዝገልጽዎ ድማ፣ በሪ ባሕሪ ዘይምህላው ዕቤት ኢትዮጵያ በብዓመቱ እንተነኣሰ ካብ 20 ክሳብ 30 ሚእታዊ ንድሕሪት ጎቲትዎ እዮም። አንድ ሀገር የባህር በር አላት ማለት አሁን ካለች ሓንቲ ሃገር በሪ ባሕሪ ኣለዋ ማለት፣ ሕዚ ካብ ዘላትሉ ቁጠባዊ ዕቤት ብተወሳኺ ካብ 20 ክሳብ 30 ሚእታዊ ዕቤት ክትረክብ ትኽእል እያ ማለት እዩ። ስለዚ ሕዚ ናይ ሃገርና እንትንርኢ፣ ኣብ ዝሓለፈ ልዕሊ 30 ዓመታት ኣልቦ በሪ ባሕሪ ኮይንና ጸኒሕና ኢና። ስለዚ ዕቤት ቁጠባና ንዝሓለፈ ዓመታት ልዕሊ 30 ዓመታት ካብ 20 ክሳብ 30 ሚእታዊ ተዓጊቱ ጸኒሑ ማለት እዩ። በሪ ባሕሪ ናይ ምርካብ ጻዕሪ ዕዮ ገዛ መንግስቲ ጥራሕ ዘይኮነስ፣ ሓበራዊ ኣጀንዳ ሊቃውንት፣ ማሕበራት ሲቪክ፣ ዲያስፖራን ኮይኑ ቀጺሉ እዮም። በዓል ዋናነት በሪ ባሕሪ ንኢትዮጵያ ናይ ቅብጠት ዘይኮነስ፣ እርማት ታሪኻዊ ጌጋን ውሕስና ብልጽግና ወለዶን ምዃኑ ይግለጽ። ሶ ኢትዮጵያ የራሷ የሆነ የባህር በር ባለቤት ስትሆን፣ ኢትዮጵያ ናይ ባዕላ በሪ ባሕሪ እንትትውንን ዝተሳለጠ ንግዲ ይህልዋ፣ ጥንኩር ቁጠባ ይህልዋ። ኢትዮጵያ ዝህልዋ ጥንኩር ቁጠባ ድማ ንምርግጋእ ኢትዮጵያን ከባቢኣን ዝረብሕ እዩ። ምትእስሳር ንግዲ ዘጠናኽር እውን እዩ። ስለዚ ብሓባር ንምልማዕ ንምዕባይ ምስ ኣሕዋት ህዝቢ ተሓባቢርና ንምልማዕን ንምዕባይን ኣድላይ እዩ። ሕቶ ኢትዮጵያ እውን ግቡእን ሕጋውን እዩ። ስለዚ ጎረባብቲ ሃገራት ነዚ ብግቡእ ተገንዚበን ኣብ ጎኒ መንግስትን ህዝብን ኢትዮጵያ ኮይነን ብምትሕብባር ክሰርሓ እጽውዕ። ምምላስ ሕቶ በሪ ባሕሪ ኢትዮጵያ፣ ኢትዮጵያ ኣብቲ ዞባ ዝህልዋ ጽዕንቶ ፈጣርነት ናብ ሓዱሽ ምዕራፍ ዘሰግሮ እዩ። ቀይሕ ባሕርን ኤደን ባህረ ሰላጤን ቁልፊ መመሓላለፊ መስመራት ንግዲ ዓለም ከም ምዃነን መጠን፣ ኢትዮጵያ ኣብቲ ሜላዊ ቦታ ቀጥታዊ ተሳትፎ ንክህልዋ ምግባር ንሰላምን ድሕነትን ዞባ ወሳኒ ይኸውን። ኢትዮጵያ የምስራቅ አፍሪካ የስበት ማዕከል ኢትዮጵያ ማእኸል ስሕበት ምብራቕ ኣፍሪካ ንክትከውን ምንቅስቓስ ኣጠናኺርካ ምቕጻል፣ ኢትዮጵያ ኣብቲ ዞባ ግደ መሪሕነት ንክህልዋ ይገብር። ብኻልእ ወገን ኣብቲ ዞባ ዝካየዱ ምንቅስቓሳት መብዛሕትኡ ክፋል ዓለም ናብ ቀርኒ ኣፍሪካ እንትምልከት ንኢትዮጵያ ንክምልከት ዘኽእል ስራሕቲ ምውጋን ዝሓትት እዩ። ጻዕሪ ምርግጋጽ በዓል ዋናነት በሪ ባሕሪ ኢትዮጵያ ቁጠባዊ ጥንካረ ካብ ምፍጣር ሓሊፉ ሃገራዊ ክብሪ ናይ ምምላስ ዓብዪ ተግባር እዩ። እዚ ሕቶ ዓለም ለኸ ሕግታት ብዝፈቕድዎ መሰረት መልሲ እንትረክብ ጉዕዞ ብልጽግና ኢትዮጵያ ካብ ምቅልጣፍ ሓሊፉ እታ ሃገር ኣብቲ ዞባን ዓለም ለኸ መድረኽን ዝህልዋ ታሪኻዊ ልዕልና ዳግማይ ዘረጋግጽ እዩ። መሶብ ማእኸል ግልጋሎት ኣብ ከተማ ኣስመራ ድሕሪ ምኽፋቱ ናብ ዝተፈላለያ ኣብያተ ዕዮ ብምኻድ ዝባኽን ዝነበረ ግዜን ገንዘብን ከም ዘትረፈሎም ተገልገልቲ ኣፍኮራ ኣስመራ ገሊጾም። እቲ ማእኸል ኣብ ካልኣይ ምዕራፍ ብምሉእ ዓቕሙ ናብ ግልጋሎት ንምእታው ምድላው ከም ዝርከብ እውን ተሓቢሩ። በሪሁ ብርሃነ ተወሳኺ ኣለዎ። መሶብ ሓደ ማእኸል ግልጋሎት ብብርኪ ሃገር ኣብ ዝሓለፈ ዓመት ኣብ ከተማ ኣዲስ ኣበባ ምጅማሩ ይፍለጥ እዩ። ብዝተዋሃበ ኣንፈት መንግስቲ መሰረት እውን ኣብ ኩለን ከተማታት ክልላት ንክጋፋሕ እናተሰርሐ እዩ ዝርከብ። ካብቶም ዝተሰርሑ ማእኸላት ኣብዚ ኣብ ክልል ዓፋር ከተማ ኣስመራ ዝርከብ መሶብ ወይ ድማ ኮራ ሓደ ማእኸል ግልጋሎት ምጥቃስ ይከኣል። ኣብዚ ማእኸል እዚ ተገልገልቲ ካብ ንግሆ ጀሚሩ ዝተፈላለየ ኣብያተ ዕዮ ዝህብኦ ኣገልግሎት ንምርካብ ኣብዚ ረኺብናዮም ነይርና። ብዛዕባ እቲ ዝረኸብዎ ግልጋሎት እውን ሓቲትናዮም ነይርና። ስሉጥን ኣዝዩ ግዜ ዝቑጥብን ምዃኑ እዮም ኣልዒሎምልና። እዚ ማእኸል እዚ ክምስረት ከሎ ተገልገልቲ ካብ ግዕዝይና ዝፀረየን ግዜን ወፃእን ዝቑጥብ ኣገልግሎት ንክረኽቡ ተባሂሉ ብብርኪ ፌደራል ዝተጀመረ ማእኸል ምዃኑ ይፍለጥ እዩ። ዲጂታላዊ መልክዕ ዘለዎ እቲ ዲጂታል ስትራቴጂ ወይ ከዓ ዲጂታል ከይዲ ወይ ጉዕዞ ኢትዮጵያ ንምርግጋፅ እውን ሓጋዛይ ምዃኑ እዩ ዝእመን። ኣብዚ ኣብ መሶብ ወይ ከዓ ኮራ ሓደ ማእኸል ሰመራ ዝተረኸቡ ተገልገልቲ እውን ዝደለይዎ ሕቶ ወይ ከዓ ዝተፈላለየ ኣብያተ ዕዮ ዝህብኦ ኣገልግሎት ንምርካብ መፂኦም ኣብ ውሽጢ ሒደት ሰዓታት ግልጋሎቶም ረኺቦም እዮም ዝምለሱ። ኣብ ሰመራ ዘሎ ማእኸል መሶብ ሓደ ግልጋሎት ክሳብ ሕዚ 10 ትካላት ወይ ከዓ 10 ወሃብቲ ግልጋሎት ሰብ ሞያታት ይርከቡ። ቀስ ብቐስ ግን እናተጋፍሐን ካልኦት ሓደሽቲ ኣብያተ ዕዮ ኣብዚ ዘይኣተዋ ከም ኢሚግሬሽን፣ ካልኦት ናይ ወሰንቲ ግልጋሎት ወይ ወሳኒ ኩነት ዝበሃል ናይ ውዕልን መርትዖን ግልጋሎት ዝህብ ትካልን ካልኦት ተተሓዝቲ ግልጋሎት ኣብያተ ዕዮን ኣብዚ ሰብ ሞያታቶም ከእትዉ እዩ ትፅቢት ዝግበር። አገልግሎቱ በጣም ጥሩ አገልግሎት ይሰጣሉ ሲሉ ሰምቼ ነበር። አሁን ደግሞ በአካል መጥቼ የተገለገልኩበት ነው። ጽቡቕ ግልጋሎት እዮም ዝህቡ ክበሃል ሰሚዐ ነይረ። ሕዚ ብኣካል መጺአ እናተገልገልኩ ይርከብ። ሕትመት ሃገራዊ መለለዪ መንነት ሕዚ ምስ መጻኹ ኣዚዘ፣ ሰሊጡኒ ይወስድ ኣለኹ። ነበርቲ በብኣብያተ ዕዮ ዝረኽብዎ ግልጋሎት ኣብዚ ኣሎ። ንኣብነት ሓደ ውልቀ ሰብ ፍቓድ ንግዲ ከውጽእ እንተደልዩ ኩሉ ግልጋሎት ኣብዚ ስለ ዘሎ ናብቲ ሓደ ቢሮ ናብቲ ካሊእ ቢሮ ዝኸደሉ ምኽንያት የለን። እዚህ ቦታ የተገኘሁት ያው ኢትዮ ቴሌኮም፣ በኢትዮ ቴሌኮም ቅጥር ስር ነው። ኣብዚ ዘለኹ ኢትዮ ቴሌኮም ወኪለ እየ። ስራሐይ ድማ መዝጋቢት ሃገራዊ መለለዪ ፋይዳ እየ። ፋይዳ መለለዪ መንነት እዩ። ኩሉ ሰብ ክሕዞ ኣለዎ። ትካላት እውን ፋይዳ ከም ቅድመ ኩነት ስለ ዝሓታ ዘለዋ ተጠቀምቲ ክኾኑ ኣለዎም። ዋና ኣካያዲ ስራሕ ኣፍኮራ ወይ ድማ መሶብ ሰመራ ካሊል ኢብን ዓሊ፣ እቲ ማእኸል በዝሒ ዝወሃቡ ዓይነታት ግልጋሎትን ዝሕቆፋ ትካላትን ኣብ ካልኣይ ምዕራፍ ንምውሳኽ ምሉእ ምድላዋቱ ከም ዝዛዘመ ኣብሪሆም እዮም። በክልላችን ደረጃ ይህንን የመጀመሪያው ፌዝ ስናስመረቅ በአምስት ተቋማትና በ13 አገልግሎት ዘርፎች ናቸው ስራ የጀመረው። ብብርኪ ክልልና ቀዳማይ ምዕራፍ እንትምረቕ ብሓሙሽተ ትካላትን ብ13 ዓይነታት ግልጋሎት እዩ ስራሕ ጀሚሩ። ብጽቡቕ ኩነታት እናሰርሐና ንርከብ። ተገልጋሊ እውን ልዕሊ ትጽቢቱ ዓጊቡ እዩ ዝምለስ ዘሎ። ሕዚ በዝሒ ዝወሃብ ግልጋሎት ካብ 13 ናብ 29 ግልጋሎት ወሲኹ ኣሎ። ኣብ ካልኣይ ምዕራፍ ድማ ሕዚ ዘሎ 12 መሳኹቲ ናብ 68 መስኮታት ክበጽሕ እዩ። ሕዚ እቲ ንዕኡ ዝኸውን ቅድመ ምድላው እናተኻየደ እዩ ዝርከብ። ተገልገልቲ ብዘቕርብዎ ዘለዉ ጠለብ መሰረት ብቤት ጽሕፈት ከንቲባ ምምሕዳር ከተማ ሰመራ ሎግያ ዝወሃቡ ግልጋሎታት ኣብቲ ማእኸል ንኽወሃቡ ምድላው እናተወገነ ከም ዝርከብ ተገሊጹ ኣሎ። ዜና ዕዳጋ። መገዲ ኣየር ኢትዮጵያ ብዓውዲ ኣቪዬሽን ኣፍሪካ ምስ ዝተረፈ ዓለም ብምትእስሳር ልዑል እጃም እናተፃወተ ከም ዝኾነ ሓላፊ መገዲ ኣየር ኤርባስ ኣፍሪካ ገሊፆም። መገዲ ኣየር ኢትዮጵያ ኣብ ፍርያትን ግልጋሎትን ዕዳጋ ዓለም ብምብፃሕ ንግድን ኢንቨስትመንትን እናቀላጠፈ ከም ዝኾነ ድማ ፕሬዚደንት ማሕበር ኣፍረይትን ለኣኽትን ስጋ ኢትዮጵያ ከሊፋ ሁሴን ተዛሪቦም። ማርኬቲንግ ዳይሬክተር መገዲ ኣየር ኤርባስ ኣፍሪካ ዩፕ ኤላርስ ከም ዝበልዎ፣ ዓውዲ ኣቪዬሽን ምትእስሳር ንግድን ኢንቨስትመንትን ብምቅልጣፍ ወሳኒ ግደ ዘለዎ ዓውዲ እዩ። መገዲ ኣየር ኢትዮጵያ ኣብ ዝሓለፉ 80 ዓመታት ግልጋሎት በረርኡ ኣፍሪካ ምስ ዝተረፈ ዓለም ኣብ ምትእስሳር ዝርከብ ገዲም ኣህጉራዊ ትካል ምዃኑ ገሊጾም። ብፍላይ ፍርያትን ግልጋሎቶምን ኣፍሪካ ኣብ ዕዳጋ ዓለም ብምልላይ ንግድን ኢንቨስትመንትን እናበረታትዐ ከም ዝኾነ ተዛሪቦም። መገዲ ኣየር ኢትዮጵያ ዝህቦ መስተንግዶ ኣቀባብላ ኣጋይሽ ዝነኣድ ከም ዝኾነ እውን ኣረጋጊጾም። ካብ ግልጋሎት በረራ ብተወሳኺ ብጽገና ኣውሮፕላን፣ ትምህርትን ስልጠናን ዕቤት ዓውዲ ኣቪዬሽን ኣፍሪቃ ዘሳልጥ ስራሕቲ እናተሰርሐ ከም ዝርከብ ተዛሪቦም። ብቐጻሊ ኤርባስ ምስ መገዲ ኣየር ኢትዮጵያ ዘለዎ ምትሕብባር ብዝበለጸ ንምጥንኻር ብስልጠና ኣቪዬሽን ብሓባር ከም ዝሰርሕ ኣፍሊጦም። ፕሬዚደንት ማሕበር ኣፍረይትን ለኣኽትን ስጋ ኢትዮጵያ ከሊፋ ሁሴን ብወገኖም፣ መገዲ ኣየር ኢትዮጵያ ዓለም ለኻዊ ምልክት ኣፍሪቃ እዩ ኢሎም። እቲ መገዲ ኣየር ኣድማስ በረርኡ እናስፍሐ ብምምጻእ ፍርያትን ግልጋሎትን ንዕዳጋ ዓለም ብምቕራብ ምትሕብባር ንግድን ኢንቨስትመንትን እናጠናኸረ ከም ዝኾነ እውን ገሊጾም። ኣብ መወዳእታ ዜና ወጻኢ። ሚኒስትሪ ጉዳያት ወጻኢ ቻይና ዋንግ ዩ ሃገሮም ንልምዓት ሲቪል ኒውክሌር ኢነርጂ ኢራን ዘለዋ ሓገዝ ከም እትቕጽል ኣረጋጊጾም። እቶም ሚኒስትር ምስ ኢራን መዘንኦም ኣባስ ኣራግቺ ኣብ ቤጂንግ ዘትዮም። ኢራን ንሰላማዊ ግልጋሎት ዝውዕል ልምዓት ኒውክሌር ኢነርጂ ናይ ምክያድ መሰል ከም ዘለዋ ብምሕባር፣ ነዚ ድማ ቻይና ሓገዛ ከም እትቕጽል ኣረጋጊጾም። ከም ጸብጻብ ኒውስዊክ፣ ኲናት ኣሜሪካ፣ እስራኤልን ኢራንን ካብ ዝውላዕ ጀሚሩ፣ ዋንግ ዩን ኣራግችን ሰላም ምዕሳል ኣብ ዝከኣለሎም ኩነታት ብውሕዱ ሰለስተ ግዘ ብስልኪ ዘትዮም እዮም። ድሕሪ እቲ ኲናት ብኣካል ብምርኻብ እንትዛተዩ፣ እዚ ናይ ሕዚ ንፈለማ እዋን እዩ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ዕቤት ሚድያ ንህንፀት ሓበራዊ ዛንታ ብዝብል መሪሕ ሓሳብ መድረኽ ዘተ ተሳሊጡ። ፍትሓዊ ዝኾነ ሕቶ በሪ ባሕሪ ኢትዮጵያ እንትምለስ፣ እታ ሃገር ኣብቲ ዞባ ዝህልዋ ፅዕንቶ ክብ ዘብሎ ምዃኑ ተሓቢሩ። ሚኒስትር ጉዳያት ወፃኢ ቻይና ዋንግ ዪ ሃገሮም ንልምዓት ሲቪል ኒውክሌር ኢነርጂ ኢራን ዘለዋ ሓገዝ ከም እትቕፅል ኣረጋጊፆም። ክቡራት ተመልከትቲ፣ ሎሚ ዕለተ ሓሙስ 29 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ይመስል ነይሩ። ስለምክትታልኩም ነመስግን። ጌታቸው ኣለዉ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና።